ግርም። ሰላም ሰላም ሰላም፣ ከመይ ትኾኑ? ኣንታ ከመይ ኣለኹም? ናፊቕናኩም ከዓ፣ ራይት? ትማሊ መፃና ንመስለኒ። ትማሊ ናይ ሓድሽ ዓመት ነዊሕ ቪድዮ 2 ሰዓትን ገለን ጌርና። ሶ ኣሕዋት፣ እዛ ናይ ትማሊ ቪድዮ እንድሕር ርኢኹማ፣ እቲ ካብ ሕጂ ንብሎ፣ ሎሚ ንብሎ ድዩ ካልእ ንብሎ፣ ብጣዕሚ ኣዝዩ ሓጋዚ እዩ። ምኽንያቱ መሰረት ንሱ እዩ። ስፔሻሊ እዚ ማይክሮ ኢኮኖሚ ዝበሃል ኣገዳሲ እዩ። እቲ ክትፈልጦ ዝግባኣካ ክትፈልጦ ኣለካ። እንድሕር ኢንቨስተር ትኸውን ኣሊኻ ንስኻ፣ ስእልካ እቲ ገንዘብካ ኣብኡ እንድሕር ኣሎ ኮይኑ፣ መዓስ ክትቅይር ኣለካ፣ መዓስ ክትሸጥ ኣለካ፣ መዓስ ክትገዝእ ኣለካ፣ ምስኡ እንዳተሰራርዐ ክሳብ ዝኸይድ ኣገዳሲ እዩ። ሶ ናይ ትማሊ ቪድዮ ብስነ ስርዓት ክልተ ግዜ ሰለስተ ግዜ ክትሪእዋ ደስ ይብለኒ ኣሕዋት። ናይ ትማሊ ቪድዮ እቶም ኢንቨስተርስ ኢንቨስት ክትገብሩ ደልዩ። ሶ ናይ ሎሚ ቪድዮ ከዓ ኣምፂናዮ ዘለና እምበኣር ሎማዓንቲ ንስኻ ብንኡስካ እንድሕር ጀሚርካዮም፣ ንዓይ ዝሓለፈኒ እየ ሕጂ ብዚ ከርእየኩም። ዋል ኣነ ከምዚ ገይረ እንተዝኸውን ነይረ ኢልካ ትሓስብ እሞ፣ ሕጂ ከዓ ብንኡስካ እንድሕር ጀሚርካዮ ክሳብ እንታይ ክመስል ይኽእል እዩ። ብውሑዱ እየ ኣምፂኦ ዘለኹ ኣነ። ድሕሪ ንስኻ ወዲ 20 ዓመት ኢንቨስትመንት ጀሚርካ ክሳብ 2 ሚልዮን፣ ወዲ 65 ክትኮን ከለኻ ክሳብ 2 ሚልዮን ማሳ ኣይትቕጥቅጠላ፣ ዕንጨይቲ ኣይትሃርመላ፣ ኣይትርህፀላ፣ ኣይትወፍረላ፣ ሲምፕል ክሳብ 2 ሚልዮን ሒዝካ ክትወፅእ ትኽእል ኢኻ። ካብ ጎፋንድሚ ኣድሕነኒ ክትከውን ትኽእል ኢኻ። ስለዚ እዚ እቲ ሓፈሻዊ ንሕና ኣብቲ ብሕልፊ እቲ መንእሰይ ክሰርፅ ዘለዎ ነገር እዩ። ኣብቲ ንእስተይ ወለዶ እዚ ኣዝዩ ክኣቱ ኣለዎ። ኣስዋይ ሃብታም ዝህብትም፣ ኣስዋይ ፃዓዱ ዝጥቀምሉ፣ ኣስዋይ እዞም ኢንቨስተርስ ዝጥቀምሉ፣ ኣስዋይ ዘህብትምሉ። ሶ እዚ ኣይና ክንርኢ ሎማዓንቲ። ንስኻ ብንኡስካ እንድሕር ሰልካ ቁሩብ ገንዘብ 200 300 እንዳደርበኻየን ባይ ባይ ትብለን እንድሕር ኮንካ፣ ዋላ ሓንቲ እዚ ፓሲቭ ኢንቨስትመንት እታ ዝበለፀት መስርሕ እያ። እታ ዝበለፀት መስርሕ እያ። ምናልባት እዚ ኣነ ካልእ ደስ በለ እንተሞትኩ እንተበልኩ፣ man, there is a wills። ኩሉ ሻዕ እቲ ብዛዕባ እቲ ዊል ረሲዐ ማይዘወይ ቪድዮ ከምፅኣ እንዳበልኩ። So whatever ገንዘብ ዝደርበኻዮ 10,000 5,000 ሃብታ ናይ ኢንቨስትመንት እንድሕር ኣልያ፣ ነቶም ስድራኻ ትመሓላለፍ እያ። ሽግር ዝበሃል የብላን። ትራንስፈር ትኸውን እያ። So ንሳ ኢና ክንከይድ። ክሳብ ሰባት ዝእከቡና ፕሊስ ተተኻእሉ ሸር ግበርዎ። ርሑስ ዓውደ ዓመት፣ ርሑስ ሓድሽ ዓመት 2024። ኢቭን ናምበር በፂሕና ኣለና። So ኣብ ዝመፅእ ቀዳመ ሰንበት ጥራሕ እየ ክኸይድ ዝኽእል። ኣብዚ ዓመት እዚ ቁሩብ ስኬጁዋለይ ቁሩብ ትርር ዝበለ እዩ። So ሎሚ ሆሊደይ ኣብ ገዛ ስለ ዘርፈርኩ ክብል ኣለኒ። እዚኣ ከዓ ምስታ ናይ ትማሊ ትተኣሰር ስለ ዝኾነ። ኦራይት፣ ክሳብ ሰባት ዝእከቡና ድልው ድኻ መንእሰይ የብለና ኣሎ። እዚ ብዓይኒ ፖለቲካ ክትከደዎ ትኽእሉ ኢኹም፣ ግን ጅስት መንእሰይ። ግድን ካብ ኮነ ኣጽናቲኻ ንምጽናት ብትኽእሎ ምርብራብ ድሉው ዲኻ መንእሰይ? ኣይትብል እንዶ ወለቕ ዘለቕ ትርዕ እንዶ ንምልዛብ መጥፊኢኻ ምስ ጠፍአኸ ካብ ሕሉፍካ ዶ ትመሃር? ድሉው ዲኻ ንምክብባር? ኣነ ኣነ ዶ ይትብልን ረብሓ ህዝቢ ዶ ተቐድም ብሕልና ዶ ትምእዘን? ኣይ፣ ናናናየ። ንገድሊ ንሓርነት ንምፍጣር ሓድሽ ምዕራፍ መቐይሮ ህይወት ዕዋራሓት ክትከውን ዝዘበቦ ክናገር ንፍቕሪ ምክብባር በዳሂ ንምብዳህ ትኽእሎ ንምግባር ድሉው ዲኻ መንእሰይ ዝጸልመተ ንምብራህ? ኣኻ ናና ናናኔ ብመትከል ንለውጢ ክብርኻ ንምምላስ መንእሰይ ድሉው ዲኻ? ንሕውየት ንህንጸት ዓደቦ ንምውራስ መንእሰይ ድሉው ዲኻ? ኣነ ኣለኒ ስክፍታ ከይተሰከፍኩ ክሓተካ ንትብሎ ዶ ትፍጽሞ ኣብ ግብሪ ከመይ ኢኻ ኣብ ባይታ ይትረፍ ኣብዚ ጽንኩር እዋን ተባሂልካ ግቡእ ግበር እምቢ ከይትብል ይስከፍ ነጻ ኮይንካ ነዛ ብሰላም ሒዝካ ምንባር ስክፍታይ ከይተሰከፍኩ ክነግረካ። ኣንታ ትፈልጥ ዶ ትፈልጥ ዶ ቀያሪ ፈለግ ከም ዝኾነ ወይ ተኣምኖ ትትስፈ ዶ ክትስየ ትብል ካብ ውድቀትካ ኣለካ ዶ ዛንታ ኣለካ ዶ ኣበይ ነይራ ኣበይ ኣላ እስራኤል ኣብነት ትኹንካ ኣበይ ኣላ ባዕላ ኮይና ዝኾነት ንዓኻ እሞ ንስኻ ንስኻ ኸ ድሉው ዲኻ ኣብነት ንምዃን ኣብ ኩሉ ብኹሉ ድሉው ዲኻ ተቓሊስካ ባርነት ንምብርዓን? ላሊሎ። ድሉው ኩን መንእሰይ ስክፍታ ጨብጦ ተጸባይለካ ምድሪ ዝጸልመቶ ተስፍኡ ክብርኽ ተዳልዩ ገበሎ ጭራ ክፈጥረሉ ይጽበ ኣሎ ኣባኻ እዩ ትጽቢት ኣቤት ንምጓሕ ድሉው ኩን ወድደይ መራሒኻ ምራይ። ኣቕሊልካዮ ከይትህሉ ኣቕሊልካ ዝረኣይ ኮይነ ጽባሕ ብዙሕ ከይትኸፍል ገለ ግበር ተጋላገል ዋጋ ዕዳጋ ኣቲኻ ባይታ ዘቢጡ ክብርኻ ሎሚ ድሉው ተዘይኮይንካ የሰክፍ እዩ መጻኢኻ ኣቕሊልካዮ ከይትህሉ ኣቕሊልካ ዝረኣይ ኮይነ ዋጋ ዕዳጋ ኣቲኻ ባይታ ዘቢጡ ክብርኻ ዝወፈረ ክምለስ እዩ ተባረሪ ዝሓዘነ ክድበስ እዩ ዝጓሃይ ዝሓመመ ክፍወስ እዩ ዝማስን ዝደነነ ክቀንዕ ዝቓዝን ዝፈረሰ ክጽገን ዝዓነው ዝሓረረ ክትጥዕ ዝቓሃመ። ላሊሎ ላሊላ። ኣለኹ በል ጎበዝ ስክፍታ ገጥሞ ተጸባይለካ ምድሪ ዝጸልመቶ ተስፍኡ ክብርኽ ተዳልዩ ገበሎ ጭራ ክፈጥረሉ ይጽበ ኣሎ ኣባኻ እዩ ትጽቢት ኣቤት ንምባል ድሉው ኩን ወድደይ መራሒኻ ምራይ። ኣቕሊልካዮ ከይትህሉ ኣቕሊልካ ዝረኣይ ኮይነ ጽባሕ ብዙሕ ከይትኸፍል ገለ ግበር ተጋላገል ዋጋ ዕዳጋ ኣቲኻ ባይታ ዘቢጡ ክብርኻ ሎሚ ድሉው ተዘይኮይንካ የሰክፍ እዩ መጻኢኻ ኣቕሊልካዮ ከይትህሉ ኣቕሊልካ ዝረኣይ ኮይነ ዋጋ ዕዳጋ ኣቲኻ ባይታ ዘቢጡ ክብርኻ ዝወፈረ ክምለስ እዩ ተባረሪ ዝሓዘነ ክድበስ እዩ ዝጓሃይ ዝሓመመ ክፍወስ እዩ ዝማስን ዝደነነ ክቀንዕ ዝቓዝን ዝፈረሰ ክጽገን ዝዓነው ዝሓረረ ክትጥዕ ዝቓሃመ ድሉው እንተ ኮይንካ። Yeah, thank you. So እንታይ እዮም ዝብሉና ዘለዉ? ድሉው ድኻ? It doesn't mean እቲ ኣሕዋት እቲ ፖለቲካሊ እቶም ፖለቲካ ትንትኑ ይተንትንዎ። So ንምንታይ ኣነ ምፅአ እዚ ሙዚቃ? ድልዋት ዲና ንሕና? ድልዋት ዲና? ብምንታይ ኢኻ ጥራይ ፖለቲካሊ ይኮነን እኮ ከይድካ ሃኒፅካ ነቲ ሃገር ከተምፅኣ ነቲ ስርዓት ኣውዲቕካ ገለ ጥራይ ኣይኮነን። ድልው ድኻ ብኩሉ መንእሰይ? እስኪ እታ ሃገር ሓዛ እስኪ እቶ እንታይ ኣለዋ? እንታይ ዓይነት ኢንፍራስትራክሽን ኣለና? እንታይ እዩ ዘለና? ኩሉ ዚሮ ከም ዘሎ ኩልና ንፈልጦ ኢና። So እንተዘይተሃኒፅካ ፍልጠት ንባዕሉ ዋላ doesn't mean ገንዘብ ሒዝካ ምኻድካ ፍልጠት ንባዕሉ ኣገባብ ንባዕሉ ፈሊጥካ ተማሂርካ ካብዚ ዘለናዮ ሰሪቕካ ስርቂ ኮፒ እኳ እዩ ኣሕዋት ኮፒ ጌርካ እንድሕር ተዘይከድካ እዚ ብዚ ዝረኣኻዮ እዚ ብዚ ዝፈለጥካዮ እዚ ብዚ ዝተምሃርካዮ እንደገና ተመሊስካ ኣብኻ ኢምፕሊመንት ኣብኻ ክትተኽሎ ማለት እዩ። So እታ መጻኢት ሃገር ትዕንብባ እሳ እያ። ስለዚ ሓንቲ ኣይኹን፣ እቲ ንገብሮ ሓንቲ ይኹን፣ ዋላ ደጋፊ ይኹን ዋላ ተቃዋሚ ይኹን፣ እሱ ይኮነን። ሕጂ እዚ ብዛዕባ ፋይናንስ ክሳብ ንዛረብ ኩሉ ክመፅእ ኣነ ደስ ይብለኒ። Doesn't mean ፅባሕ ሎሚ ደገፍትን ተቃወምቲ ኢልና ተፈላለና ክንኸውን ንኽእል ኢና፣ ግን ፅባሕ ንኮ we are one፣ ሓንቲ ሃገርና ኢና። ፅባሕ ንኮ እኮ ናይ ዕርቂ ሰላም እንተፈጢሩ፣ ሰላም ዝተፈጠረ ክንነብረላ ኢና እታ ሃገር ብሓባር ኮይና ማለት እዩ። So it doesn't mean that ለውጢ ኣርኢኻ ህግደፍ ኩን ካልእ ግን ተቃዋማይ ኩን ለውጢ ኣርኢኻ ናይ ርእስኻ ናይ ዕቤት ናይ ቁጠባኻን እንድሕር ከድካ ናብታ ዓዲ ክትሃንፅ ኢኻ ትኽእል። ንህነፅ፣ ነቲ ዓዲ ንምህናፅ እዩ። እዚ ሓፈሻዊ ኤዱኬሽን በል ካልእ ካልእ ብዛዕባ ፋይናንስ ዝኾነ ክመሃሮ ዘለዎ እዩ። ዝኾነ ክመሃሮ ዘለዎ ሰብ እዩ፣ ክፈልጦ ኣለዎ። ምክንያቱ ፊቸር ናትካ ማለት ፊቸር ናይ ከባቢኻ እዩ። ናይ ከባቢኻ ከዓ ናይቲ ኮሚኒቲኻ ናይቲ ሃገርካ እዩ። ውሕዳት ሰባት ተሃኒፆም ዝገብርዎ የብሎምን። ብዙሕ ሰብ እንድሕር ተሃኒፁ ግን ብዙሕ ዕብየት ይፍጠር። ዓለምና ናበይ ትውንጨፍ ኣላ? ዓለም ቴክኖሎጂ ዘለናዮ ትሪእዎ ኣለኹም ማለት እዩ። ኩሉ ካብ ኢንዱስትሪ ሓሊፍና ሳብ ቴክኖሎጂ ኢና ንኸይድ ዘለና። So ካይንኣቱ ገሊእኩም ቁሩብ ናብቲ ፖለቲካሊ ፀግዒ ክትወስዶ የብሎም። Doesn't mean ኣነ ፀግዒ ክህልወኒ ይኽእል፣ ፀግዒ ክህልወካ ይኽእል። ግን ኣብዚ ኣነ ኣባኻ ክመሃር እየ፣ ንስኻ ካባይ ተምሃር። ትምህርቲ ትምህርቲ እዩ። That's all። ኣይ ድማ ካልእ ኣይኮነን። So ናብቲ ክንመፅእ ኢና ኣሕዋት። ኣነ ዝሓለፈኒ ኣነስ ፈሊጠ እየ ተዝኸውን ነይረ ወዲ 20 ዓመት፣ ወዲ 20 ዓመት እኳ ኣይተሰደድኩ፣ ግን ወዲ 20 ገለ ዓመት ኣትየ ኣለኹ። ሽዑ ፈሊጠ እየ ተዝኸውን ነይረ እንታይ ዓይነት ካልኩሌሽን እየ ክርእየኩም ሎማዓንቲ። ካብቲ ካልኩሌሽን እንታይ ይመስል ናበይ ኢና ክንርኢ። ኣብ ዝሓለፈ ቪድዮ ብነዊሕ ኮይነ ኣቕሪበያ ነይረ እታ ካልኩሌሽን። ግን እንታይ ኮንኩም፣ ገሊእኩም ቦሪንግ ኮይንኩም ክሳብ መወዳእታ ኣይረኣናዮን እቲ ካልኩሌሽን፣ ከምዚ በርቲዕና ቦሪንግ ኮይና ኢልኩም። So ናብኣ እያ ከምፅእ ሕጂ። ንስኻ let's go to the entire ቅድም ኣቢለ ናብዚ ሰርች ክገብር ጎግል ኣሕዋት። Like simple ዝኾነ ሎሚ ንመሃሮ mostly ኣብ ናይ ስታክን ኣብ ኢንደክስ ኢና። Simple S&P ዝበሃል ካምፓኒ ኣላ ኣብዚ ዓዲ። S&P ዝበሃል፣ ብዛዕባ S&P እንድሕር ዘይንፈልጥ ኮይና ኣሕዋት፣ ምናልባት እንታይ ሽም ክንገብርና? Okay, rate of return for 20 years, 45 years ከነምፃ ኢና። ን45 ዓመት ሲ S&P ክንደይ ን45 ዓመት rate of return ክብል ከለኹ ተመላሲ ዝኸሰብካዮ እንድሕር ኣዋፊርካ ነካስ መኽሰብ ተራእዮ ሲ ብዘይ ምቁራፅ ካብ 1970 ክሳብ December 31, 2022፣ even this years ከማን ሃይ ይኸይዱ 10.7። ወረ እንድሕር ክሳብ ሕጂ ከይድናስ 11 ነጥቢ ገለ እዩ። I don't know፣ ኣይሪኣን ዘለኹ እምበር 11.17 እዩ። So S&P ሲ ን45 ዓመት ሲኾን ክሳብ 11% ተመላሲ ተረኺብዋ። ንስኻ ከም ውልቀ ሰብ ኮንካ ኣብዚኣ ጥራሕ፣ ኣብ ካልእ ኣይትኽድ። እዞም S&P 500 ካምፓኒ እዮም። ኣብዚኣ ጥራይ እንድሕር ኣዋፊርካ ሲ ገንዘብካ ክሳብ 11% ተመላሲ ትረኽበሉ ኣለኻ ማለት እዩ። So let's go to calculation ኣሕዋት። Very easy. So እዚኣ መጀመርያ ክገልፃ ኣሕዋት። እዚ ብላዕሊ ዘሎ ተመላሲ እዩ። ገንዘብካ ዘዋፈርካዮ ገንዘብ 5% ክምለሰካ ክእል፣ 7% ክምለሰካ ክእል፣ 10% ክምለሰካ ክእል፣ 15% ክምለሰካ ክእል፣ 20% ክምለሰካ ክእል፣ 25% ክምለሰካ ክእል። ምምላስ ማለት ኣብ ስታክ ኣዋፊርናዮ ክምለሰና ክንብል ከለና ኣፕሪሺዬሽን እዩ። እቲ ካምፓኒ ምዕባይ እዩ። ከመይ ገይሩ እዩ ገንዘብካ ካብ ስታክ ዝመፅእ ኣሕዋት? ገንዘብና ናብ ስታክ እንድሕር ገዚእና፣ ተስላ ወይ ከዓ S&P ኢንዴክስ እንድሕር ገዚእና ገንዘብና ሲ ከመይ ገይሩ ተመላሲ፣ ከመይ ገይሮም እዮም ዝቡና? ንሶም ተን ካምፓኒ ይዓብዩ። ወይ let's say ተስላ ንበላ። ተስላ እንድሕር ሓደ ፋክተሪ ኣለዋ ኮይኑ ኣብ ኮሎራዶ፣ ገንዘብ እንድሕር ንሕና ከይድና ኣብኣ ኢንቨስት ጌርና፣ ይሓፅራ ገንዘብ እሞ ንፓብሊክ ኦፐን ትገብረላ። So ንሕና ሸር ንገዝእ ካብኣ። ሸር ምግዛእ ማለት ገንዘብና ሂብና ንገዝእ ኣለና። ሽዑ እቲ ገንዘብ ምስ ረኸበት ንሳ ኣብ ኮሎራዶ ጥራይ ዘይኮነ ኣብ ቴክሳስ፣ ኣብ ዳላስ፣ ኣብ ካልእ ካልእ ከዓ ፋክተሪ ትኸፍት። So እንታይ ትኾን ኣላ ንሳ? እታ ካምፓኒ ግሮው ትገብር ኣላ፣ ትዓቢ ኣላ። So ንሳ ምስ ዓበየት፣ እንድሕር ዓብየን ካምፓኒ ሞር ኢንካም ይረኽባ። ሞር ኢንካም ምስ ረኸባ ሽዑ ነቲ ኣዋፊርናዮ ዘለና ገንዘብና ከዓ ማዕረ ብመጠን ናቱ ከዓ ይዓቢ። ሽዑ እቲ 5%፣ 7%፣ 10%፣ 15% ተመላሲ ንረኽቦ። ወይ ከዓ ኣፕሪሼት ይገብር። እቲ ካምፓኒ ቫልዩ ናይቲ ካምፓኒስ እንዳዓበየ ይዓቢ። እንዳዓበየ እንድሕር ዓብዩ ንስኻ ንእሽተይ ድኳን እንተ ነይራትካ ቅድሚ 3 ዓመት ሲ እንተግፊሕካያ ንበላ እታ ድኳን ዳብል ሳይዝ እንድሕር ጌርካያ እታ ንእሽተይ ኮላ ተእትዋ ነበረት ክልተ ሳይዝ ምስ ኮነት በበይነን ክኾና ኣለዋን። ምክንያቱ ገንዘብ ረኺብካስ ኣዕቢኻያ ኢኻ ንዓ ነታ ትካል። ስለ ዘዕበኻያ ሞር ኢንቨንተሪ ሞር ንብረት ክትውስኽካ ሞር ቦታ ረኺብካ ኣለኻ። ኣይኖ ሞር ወፃኢታት ኣለካ። ሞር ካስትመር ከዓ ክመፁኻ እዮም። ምክንያቱ ብዙሕ ኣይተም ሒዝካ ኣለኻ፣ ዝተፈላለዩ ዓይነት ነገራት ሒዝካ ኣለኻ ንዕዳጋ። ስለዚ እንታይ ኮንካ ኣለኻ ንስኻ? ዓቢኻ ኣለኻ። ንዓኻ ንኸተግፍሓ ንዓኻ ንኸተግፍሓ ነታ ስቶር ግን ገንዘብ ኣይነበረካን፣ ካብ ኢንቨስተር ኢኻ ኣምፂኻ ዘለኻ። ዛትስ ዋይ ንሕና ገንዘብና ከምዚ ንገዝኦ ዘለና ገዚእና ኢንቨስተርስ ንኸትግፋሕ። ሶ ቴክኒካሊ እዚ ማለት እዩ። ዘን ሽዑ እታ ድኳን ኣፕሪሼት ገይራ ግሮው ገይራ ዓብያ ምስ ዓበየት እንድሕር 1 ሚሊዮን ተእቱ ነይራ ኣብ ዝሓለፈ ዓመት ንእሽተይ ኮላ ሕጂ 1.5 ሚሊዮን ተእቱላ ማለት እዩ። ስለዚ መኽሰብ ገይሩ እቲ ዋና ይኸስብ። እቲ ዋና ማለት ናይ ክልተ ድያ ናይ ሰለስተ ድያ ናይ ሸርተ ነይራ ኩሎም መኽሰቦም ዓብዩ ማለት እዩ። ሶ እሱ እቲ ቴክኒካሊ ከመይ ጌርና ኢና ካብ ስታክ ማርኬት ገንዘብ ንረክብ? That's how works። ሶ እንዳ ዓበያ እንዳ ዓበያ ግሮው እንዳገበራ ማርኬት እንዳተቋፀራ እንዳ ዓበያ እንዳ ዓበያ ስለ ዝዓብያ እየን ዝኸዳ። ስለዚ S&P እቲ ሲምፕል ልዕሊ 500 ካምፓኒ ዘለዎ ውሑስ ዝኾነ ካብቲ ኢንቨስትመንት ሲ እቲ ዝወሓሰ ኢንዴክስ እዩ። ምክንያቱ ከባቢ 506 ካምፓኒ እንድሕር ኣለዋ ንብለና ኣሊና ኮይና ሓንቲ እንድሕር ክትጥፍሽ ጀሚራ የውፅኣ እየን። ስለዚ ንስኻ እቲ ዘእትኻዮ ገንዘብ እታ ሓንቲ እሞ ክንደይ ዓይነት ገንዘብ ኢኻ ካብኣ ክትከስር? ንሳ ባንክራፕሲ ኮይና ንበላ ሜቢ ዕስርስ ፔኒስ ራይት ንሰን እያ ሒዛ ክትከይድ። ብሓፈሻ እቲ ካልእ ገንዘብካ ግን ውሑስ ኣሎ። ሶ ንመንእሰይ ነቲ ንኡስ ወለዶ ነቲ ንእሽተይ ኣብ ሰዓት እዚ ትመሃር ስለ ትህሉ ትዓቢ ስለ ትህሉ ላዕሊ ታዕሊ ብዙሕ ነገር ትገብር ስለ ትህሉ በዚ እንድሕር ጀሚርካዮ ተመራፂ ብበዓል S&P። ምክንያቱ ሲምፕል እዩ፣ ሃስል የብልካን። ማርኬት እንታይ ይመስል እንታይ ውዒሉ ከም ትማሊ ዝገልፆ ነበርኩ ኣየግድሰካ፣ ካልእ ኣየግድሰካ። ስልካ ጥራይ ትድርቢ፣ ስልካ ጥራይ ትድርቢ። እስኻ 200 300 ቅርሺ ምንም ኣይትንክፋን። እሳ ኔቨር S&P ከዓ ኣይቀየርን እዩ። Let's back to Google's ናታ ነበር ከዓ ኣይቀየርን። Let's say S&P, look at that። እዚኣ ማለት እያ S&P። ንኣብነት ራእይዎ 2019፣ 2019 ራእይዎ እንታይ ነይሩ? ንሓንቲ ሸር ኦልሞስት 2600 ነይሩ። ራእይ ንሓንቲ ሸር ንክትገዝእ ኣብዚ ሰዓት እዚ ንሓንቲ ሸር ንክትገዝእ ክንደይ ኣሎ? 4765፣ ኦልሞስት ናይ 2000 ዶላር ከሲባ። እንድሕር እዚ ገንዘብ እዚ ዝጎደሎ እዚ እንድሕር ዲቫይድ ጌርኩሞስ ክንደይ መክሰብ ገይራ ኣላ ኢኻ ትብል ማለት እዩ። ሶ ኣብዚ ኮላ እንድሕር ገዚእካዮስ እቲ ገንዘብካስ እንዳዓበየ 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 እንድሕር ሓንቲ ሸር ገዚእካ ነርካ ገንዘብካስ ራእዮ 4000ን ገለን ኣሎ ኣብ ሰዓት እዚ። ንስኻ ግን ሓንቲ ጥራሕ ኣይኮንካን ግዛእ ዝብል ዘለኹ፣ ምክንያቱ ገንዘብካ ክዓቢ ስለ ዝኾነ ስቕ ኢልካ እትወሉ እዩ ዝብል ዘለኹ። ማክስ ብምሉእ እንድሕር ኬድና ራእዮ S&P 168 150 ነይራ ኣብ 80ታት። እንታይ እዩ ዝኸውን ዘሎ እዚ? ግሮው እንዳገበረ ግሮው እንዳገበረ ግሮው እንዳገበረ። ኣይ ኖው ኣፕ ኤንድ ዳውን ኣሎ ኣሕዋት፣ ታሕቲ ክመፅእ ይኽእል እዩ፣ ሳምታይምስ ክወርድ ይኽእል እዩ። ግን ጀነራሊ ኣበይ ታሕቲ ዝመፅእ ራእይዎ ኩሉ ሻዕ እንዳኸደ ኣብ ስላይት እዩ፣ ስላይት ስላይት ኣፕ ኮይና ኣብ ታሕቲ መፅያ። እዛ ታሕቲ ወሪዳ ኣላ ንብላ እንድሕር ኣሊና እዚኣ ንኣብነት 2003 እያ ራእይዋ ማዕረ እዚኣ ክትከውን ኣይትኽእልን እያ ካብታ ጀመረታ ኦልሬዲ ኣብቲ ላዕሊ እያ ትትሕት። Simple, simple, this is how it works። ሶ ናብታ ካልኩሌሽን ክኸይድ። ሶ ንስኻ መበገሲ 7000 ዶላር ጌርካ ንበሎ ኣብ ጅባኻ ሃልወካ። ግን ኣነ ክጅምሮ እንድሕር ኮይነ ሓደ መንእሰይ ወዲ 20 ዓመት እንድሕር ኮይነ 10,000 ጀምር ኣሕዋት። ሲምፕል። ሕጂ 10,000 እንድሕር ገዚእካ ከይድካ ናብ ኩለን ክሓልፍ እታ ካልኩሌተር ፅቡቅ ጌራ ኣይተብሎን እያ። ህልው ስታርት ገንዘብካ ማለት እያ እዚኣ። ስለዚ ኣብ ዓመት ከ ክንደይ ትወስኽ ንስኻ? ኣብ ዓመት ሕጂ ንኣብነት 7000 ገይረ ኣለኹ ኣነ። 7000 ክብል ከለኹ ኣብ ወርሓዊ ሲ 7000 እንድሕር መቒልካያ ን12 ከባቢ 500 ገለን በዚሑ ኣሎ። 500 ቅርሺ ወስኽ፣ 5000 ባስሪ ኣብ ዓመት። 5000 እንድሕር መቒልካያ ን12 ዲቫይድ 12 416። ከባቢ 416 ኣብ ወርሒ ስቕ ኢልካ እእቱ። ሽዑ ንስኻ ክዕሪ ኣለኒ። እዛ ካልኩሌሽን ካብ ሓደ መምህረይ እንደ ሰሪቀያ፣ I guess፣ ገለ ጥፊአላ መስለኒ፣ ምዕራይ ኣብያትኒ ስነ ስርዓት ጌራ። ስለዚ 10,000 መበገሲ ጌርካ ዓመታዊ ከዓ ፔመንት ይበሃል ከዓ እስኻ 5,000 ከዓ ስቕ ኢልካ ኣብ ዓመት ከዓ ተእትወላ ኣለኻ። እታ ገንዘብ ግሮው ትገብር ኣላ። ወዲ ክንደይ ዓመት ጀሚርካ እዩ? ኣነ ሕጂ ዘለኹ ወዲ 20 ዓመት ጀምሮ፣ ሕጂ መንእሰይ ንዓይ ሓሊፍኒ እዩ እየ ዝብል ዘለኹ። ኣነ ስለ ዝሓለፈኒ ወዲ 20 ዓመት ጀሚርካ ኣለኻ። ስቕ ኢልካ ክሳብ ጡረታ ትወፅእ ቀፅል። ጡረታኻ ከዓ ወዲ 65 ኢኻ ክትወፅእ። ረኣይዎ። Think that, my friend. እዚ ረኣይ። ኣብታ S&P ጥራይ እንተኸድካሲ ክንደይ ኣለካ? 4.3 ሚልዮን ሒዝካ ኣለኻ። ንስኻ ተእትወን ዘለኻ ገንዘብ ረኣየን። 5,000 ኣብ ዓመት መበገሲ 10,000 ጥራሕ ኢኻ ጌርካ። So በታ 10% ን45 ከም ዝረኣኹሞ 11 እያ ከማን ዓብያ ዘላ፣ ግን ኣነ፣ ንእስ ዝበለ ናምበር ክቦ ክእል። 10% ኣነ ኣቨሬጅ እንድሕር ጌርካ ግን 4.3። ምናልባት እዚ ኣስኪ 11.37 እያ፣ እንድሕር ከይድና ኸ ክንደይ ክትመፅእ ትኽእል እያ? 6.8 ሚልዮን። ላይክ እቲ 1.1 ክንደይ ቫሊ ቀይራት ኣላ? ን45 ዓመት ኣይትትንክፎ፣ ኣይትሪኦ፣ ስቕ ኢኻ ትብል ዘለኻ። ካልእ ስራሕካ ታክሲ ድኻ ትዝውር፣ ኡበር ድኻ ትገብር፣ ኢንጂነር ድኻ፣ ዶክተር ድኻ፣ ምንም whatever ዝኾንካ ኩን, my friend። At the end of the year ሲ ናብ millions of millions ኣለካ ኢና ንብል ዘለና። ኣብ S&P ጥራሕ፣ ኣብ ካልእ ኣይኮንክን። ኣብተን ዓበይቲ፣ ኣብተን፣ በዓል ተስላ፣ ኣብተን ኣግሬሲቭ እንተኸይድካ ከዓ ረኣይዎ። ኣብተን ኣግሬሲቭ እንተኸይድካስ በዓል ተስላ ንኣብነት 20% ኣለዎን። 127 ሚልዮን። ኣብዚአን እንድሕር ኬድካ ኣብ ኤን ዳውን። ኣብዚ ግን ነቲ ማርኬት ክትሪኦ ኢኻ። ማርኬት ከም ዝሓለፈ ኢንተረስት ሬት ክንቅንስ ኢና ገለገለ ክብሉ ከለዉ ሽዑ ክሸጦ ትኽእል ኢኻ። I know ታክስ ኣለካ ትኸፍል፣ ፀገም ዝበሃል ኣይኮነን። ደን ሽዑ ተመሊስካ ከዓ ሕጂ ንኣብነት ኣብዚ ዓመት እዚ ምእታው ፅቡቅ እዩ፣ ሕጂ ከዓ ትኣቱ። ኣብዚ ቁሩብ ነብስኻ ከልየካ እዩ ክትጋላበጥ ኢኻ። ሽዑ እዚ መክሰብ እዚ 20%፣ 25%። 127፣ 688 እንድሕር 25 ኮይኑ ኸ። Think that. That's how they grow their months. ኣሕዋት፣ simple term። ካልእ ብኻልእ መፂኦም ኣይኮኑን ግሮው ዝገብሩ። ኣብ ስታክ ዝህብትሙ በዚ ስርዓት እዚ ምስ ከዱ ጥራሕ እዩ። So ክንደይ ኢኻ ኮንትሪቢዩትድ ጌርካ ናብዚ ገንዘብ እዚ? Right, ኢንቨስትመንት ካልኩሌተር። ኢንቨስትመንት ካልኩሌተር ኣለኒ። ክንደይ ኢኻ ኢንቨስት ጌርካ ነዘን 600 ገለን ዝረኸብካየን? ኦኬ፣ ክንደይ ኢና ኢልና? 10,000 መበገሲ ኢና ኢልና ኣሕዋት። ኣብዚኣ ከእትዋ ምኽንያት sorry, one more zero። ንክንደይ ዓመት እያ ከይዳ? ን45 ዓመት ኢና ከድና። ክንደይ ሪተርን ኢና ርኢና? 11.37። ኣንዋሊ ኣብ ዓመት ከዓ ክንደይ እትወላ ኢና ኢልና? 5,000። End of each year። ኦኬ? ንስኻ ዘእተኻዮ ገንዘብ 10,000 ጀሚርካ ኮንትሪቢዩት ዝገበርካ ኣብ ዓመት 5,000፣ 5,000 ን45 ዓመት ሲ 225። ስለዚ ጠቕላላ ንስኻ ዘእተኻዮ ገንዘብ ሲ 225,000 ፕላስ 10 235,000 ማለት እዩ። That's all። እተን 235,000 ሲ ክሳብ 6.5 ይኾን rate of return ወይ ከዓ ወለድ ኣምፂአናልካ። እዚ ክኸውን ኣይክእልን ደስ በለ እንተልካኒ፣ look that, look that, look that. This is all እንድሕር ርኢኻዮ, my friend, look this, look this. This is S&P። እዚ ኩሉ ሬድ ዘሎ ዳውን ዝኾነሉ እዩ፣ ዳውን ዝኾነሉ እዩ። ግን it doesn't matter፣ ኔጌቲቭ ዋላ ይኹን ደኣ እምበር ተመሊስካ ካልእ ግዜ ኣብ ዝኾን እዩ። 24 ኣብ ዝኾነሉ ግዜ ኣሎ፣ 19 ዳውን ዝኾነሉ። ንኣብነት 2023 ሕጂ ራእዩ ብክንደይ ወሲኹ ኣሎ? 24.23 ወሲኹ ኣሎ። 2022 ግን minus 19.44 ዳውን ኮይኑ። So ካልእ ከዓ 26 up ይኸውን፣ 16 up ይኸውን፣ 28 ይኸውን። ኣብዚ ንኣብነት 6 ዳውን ኮይኑ ኣሎ፣ ኣብዚ 0 ፖይንት ገለ ዳውን ኮይኑ ኣሎ። ሕጂ እንታይ ገሊኡ ዓመት ኣፕ ገሊኡ ዓመት ዳውን፣ ንስኻ ኣይትተንክፎ። This is how the technically look that, look that። እዚአን ኩለን ዳታ ናብ ኤክሰል እንድሕር ቀይርካዮ እንዳ ካልኩሌሽን እዚኣ you will get a right number how much ክንደይ rate of return ተረኺቡ ካብ 1928። ኣብቲ መጀመርያ ብጣዕሚ ዳውን ዳውን ይኸውን ነይሩ ራእዩ። So ኣብ 2023 እሞ already the end of the month ሕጂ ትማሊ already ስለ ዝወዳእና 24.23 ኣፕ ገይሩ። Perfect, like it. So እዚ ብቻርት ከዓ ክትሪኦ እንድሕር ኮንካ ከዓ በዚ ነለካ ታሕቲ ታሕቲ ከይድ ዘሎ ዳውን ኮይኑ። ሕጂ ንስኻ ኣብዚ like irritated ክትከውን የብልካን፣ ክትጠራጠር የብልካን፣ ክትስንብድ የብልካን፣ ክትፈርህ እውን የብልካን። Just let that go. S&P ኢና ንዛረብ ዘለና። So it's back to that calculation again. ምናልባት ገንዘብካ ብሲዲ ብካልእ እንድሕር ኮይኑ ከዓ ስቲል ራእይዎ፣ ዋላ ብሲዲ እውን almost 888,000። ኖ ደስ በለ ንሕና እዚ ይምለስ ኣሎ ንብል ኣለና። ናይቲ ዓብይ በዓል ተስላ በዓል ገለ ከዓ ካብኡ ንላዕሊ ኢና ንብሎ ዘለና። ግን ግን ኣዝዩ ሪስክ ከዓ ኣለዎ ንሱ። እቲ ሪስክ ግን እንታይ ክትኮን ኣለካ? ነቲ ማርኬት፣ ነቲ ማይክሮ ኢኮኖሚ ናይቲ ማርኬት ከዓ ክተፅንዕ ክትክእል ኣለካ፣ ክትፈልጦ ኣለካ። ሕጂ ጀምር። ወዲ 30 ዓመት ተኾንካ ኸ? ረአ እቲ ኣቐዲምካ ምጅማር ለውጢ ዘምፅኦ። ወዲ 30 ዓመት ተኾንካ ኸ ንስኻ? ስቲል ዋላ ወዲ 30 ዓመት እንድሕር ኮንካ እዚኣ ኢልካ ድሕር ጀሚርካ ኣለኻ ክሳብ 2.2 ሚልዮን ኣለካ በታ S&P። ካልእ ኣይኮንኩን ኣሕዋት፣ እዚ ከምዚ ኤግዛጀሬትድ በቃ ከምዚ ካልእ ካልእ ንኻይከውን እዚ ገዲፈ ኣለኹ ንግዜ ኣነ። ካብዚኣ ንታሕቲ ግን ከም ትረክብ ሲምፕል I know that፣ ምክንያቱ ፕሩፍ ርኢኹም ኣኹም። ስለዚ እቲ ርእስተይ እንታይ እዩ ዝብል ሎማዓንቲ? በቃ 2 ሚልዮን ክትሕዝ ከመይ ጌርካ እዩ። እዚ ከዓ ሓንቲ ትሰርሕ ሓንቲ ትኸይድ፣ ኣይትዕንቀፍ ኣይተብል፣ ወላ ሓንቲ ትገብር ኢኻ። ስእልካ ኣውቶማቲክ ሴት እንድሕር ጌርካ ስእላ ባዕላታ ገንዘብ ትኸይድ። ነዛ ኩላ ግን መፅናዕቲ እውን ኣድልየካን። ባዕላ S&P ክትዋፈር እንድሕር ኮንካ ኣሕዋት መፅናዕቲ ኣየድልየካን። You don't need። Simple term ኣብ ኔትፍሊክስ ኣላ ሓንቲ ሙቪ ረኣይዋ፣ I Will Get You Rich ዝብል ኣሎ። እንድሕር ርኢኹማ እታ ፊልም ብተኸታተሊት፣ ዋላ ኣብ ገዛ ክራይ ይነብሩ ነይሮም፣ ኣብ ገዝኦም ገዚኦም ዝሽገሩ ነይሮም፣ ናብኡ ውፁ ኢሉ S&P ጥራሕ ይዋፍሮም። They are just change their life. I Will Get You Rich ገለ እያ ትብል። ኔትፍሊክስ ረኣይዋ ፊልም ኣለሃኩም። ሰለስተ ድያ ኣርባዕተ ክፋላት እያ ሒዛ ትኸይድ። ብጣዕሚ የምህረካ እዩ ማለት ሲ ማዕረ ክንደይ ለውጢ ከም ዘርእየልካ ማለት እዩ። እስኪ መወዳእታ ብሓንሳብ ሰርች ክንገብሮ ኢና ትወዲ ድሓን። So ንስኻ ዕድመ ታራ ኣለዎ፣ ግዜ ታራ ኣለዎ። እዚ እንታይ እዩ? ኮምፓውንድ ኢንተረስት ትማሃርናዮ። ብኮምፓውንድ ኢንተረስት እዩ ከምኡ ዝኸውን ዘሎ። እቲ ኢንተረስት ኢንተረስት ምስ ኣምፀ እቲ ኢንተረስት the more ነዊሕ እንድሕር ከይዱ እቲ ኢንቨስትመንት ናትካ the more እቲ ማኒ ግሮው ይገብር። ነዚኣ ነኺስካ 400 ቅርሺ እንድሕር ወርሓዊ ተእቱ ኮንካ you don't have to ተመጠጥ ኣይብለካን ደስ በለ። እንድሕር at least ዋላ ኣውሒድካ ክትእትዎ ትኽእል ኢኻ። ኣላ 4,000 ክትከይድ ትኽእል ኢኻ፣ ፀገም ኣይኮነን። 4,000 እንድሕር መቒልካዮ ናይ 12 divided 12 ኣብዚኣ ኣላ እንተ ያ 300 ቅርሽን 30 ክትከይድ ትኽእል ኢኻ። 330 ቅርሺ እንድሕር ኬድካ you don't need to be ከምዚ ዓብዪ ገንዘብ ዘኺድ የብልካን። Still you are like 1.9። እሞ ኸዓ ወዲ 30 ተጀሚርካ፣ ወዲ 20 እንተጀሚርካ ይኽን 5.7። እቲ ክንደይ ነይራ ራእያ እታ 100 ቅርሺ እታ 100 እታ ብ400 ምጅማር ብ300 እታ ብ400 ምጅማር 6.8 ርኢና፣ almost 7 ሚልዮን ነይራ። ሕጂ ብዚኣ ግን 5.7። እዚ ንዓሌትካ ምሉእ ንስድራኻ ምሉእ ውሕስ ዝኾነ ገንዘብ። 7 ሚልዮን 6 ሚልዮን ተረኺብካ ደኣ እንታይ ናይ ኩሎም ኣሕዋትካ ዘሎ ገዛውቲ paid off ጌርካ በቃ ካላስ at the end of the day ንደቅኻ ክልተ ቆልዓ ድዮም ሰለስተ ቆልዓ ተልዮምካ that's the money. So this is how money works. እዚ ክብል ከለኹ ኣነ ቦቅ ኣቢለ የምፀኽወን። This is from finance class. What I got learned this. So mostly ንሳቶም ነታ 300 ቅርሺ ወርሓዊ ምድርባይ ናብታ S&P index ናብኣ ምድርባይ ትኸብዶም እያ። ንዓይ ንዓኻን ግን ኣይትኸብደናን እያ my friend። እወ ስድራ ኣለውና እንዲዮም፣ ወለዲ ኣለውና እንዲዮም፣ ኣለውና ንኩልና ኣለውና። ኣይፈለጥናዮን ፀኒሕና በዓል ደስ በለ። ሕጂ ግን ካብ ንፈልጦ ግን ንሰርሓሉ ኣለና። ዝኣተናሉ ነይሩ፣ ኣቲና ወፂና፣ ሸይጥና ወፂና፣ ሕጂ ከዓ ክንኣቱ ኢና። That's how it is. I know ከምዚ millions of millions ክንከውን ኣይንፅበና፣ ምክንያቱ ዕድመና ቁሩብ ድፋእ ኢልና ኢና 40 ዓመት 40 ስለ ዝኣተና። So እንድሕር ወዲ 40 ጀሚርካ ከምዚ ከማይ ንኣብነት ከዓ ወዲ 40 እንድሕር ጀሚርካዮ ገንዘብ ሞር ከተእቱ ኣለካ፣ ገንዘብ ሞር ከተእቱ ኣለካ። ያ 600 ገለን ቅርሺ፣ 631 ሽሕ። ስለዚ ኣብዚ እንድሕር ወዲ 40 ኮንካ ንስኻ ከዓ ኣብዚ 10 ሽሕ ከተእቱ ትኽእል እንድሕር ኮንካ ኣብ ዓመት፣ that makes sense። ቁሩብ ነቲ ዝሓለፈካ ግዜ ቁሩብ ዳብል ትገብሮ፣ still it's not worse, still it's not worse። ግን ኣብዚ ከዓ እንታይ ክትገብሮ ትኽእል ኢኻ? Maybe ገንዘብ እንተሊካ ኮፍ ዝበለ 30 ሽሕ፣ 40 ሽሕ፣ 50 ሽሕ እንድሕር ኣእቲኻ ብኡ ተበጊስካ ገለ መለ at least ነቲ ዝሓለፈና ዕድመስ ካቨር ይገብረልና ዶ? ያ at least yes። 50 ሽሕ መበገሲ ተጌርካ ሕጂ 10 ሽሕ ከዓ ኣብ ዓመት እንድሕር ከተእቱ ክኢልካ you can have it። ወዲ ድሕሪ 25 ዓመት እዚአን ማለት እዩ፣ you can have it 2 million። እታ 10 ሽሕ ክብለካ ግን እንድሕር ኣብ ከባቢ 800 ቅርሺ ከተእቱ ኣለካ ወርሒ፣ እዚኣ ክብድ ክትብል እያ ማለት እዩ። Of course ቢል ኣለካ፣ ካልእ ኣለካ፣ ካልእ ካልእ ኣለካ። So እዚ too much እዩ። ዓቕሚ እንተሊካ ግን መርሓባ፣ why not? ዋላ 1000 ቅርሺ ሰእት እንዶ። So እዚኣ ጥሮታ ትወፅእ ኣላ። ጥሮታ ክትወፅእ ከለኻ ኣታዊ ስለ ዘይብልካ ተቋርፅ ኣለኻ ማለት እያ። እታ ተእትዋ ነበርካ ወርሓይ ሽዑ ናብተን ዘለዋኻ ገንዘብካ ትምለስ። እዚኣ ከዓ ንክንደይ ዓመት ብዝሒ ከይድካ እያ ኣሕዋት? እዚኣ ንክንደይ ዓመት ብዝሒ ከይድካ እያ እታ ካልኩሌሽን? እዚኣ ከዓ መዓስ ወዲ ክንደይ ዓመት ጀሚርካ እያ? እዚ ከዓ እቲ ትረኽቦ future value ወይ ከዓ እቲ ገንዘብ ትረኽቦ ገንዘብ እዩ at the end of the year። So very easy standard to start። ብጣዕሚ እቲ ዝበለፀ ዓይነት ሜላታት እዩ እዚ። ነዚ ምንም እንድሕር ተጠቂምካሉ ነዚ ሜላ እዚ ብንእሽትኻ ብሕልፊ እንድሕር ነዚ ኩሉ ትሰርሐሉ ኢኻ ኣሕዋት፣ very easy. This is simple። ኣነ ሓሊፉኒ ዕድመይ ስለ ዝሓለፈኒ ብንኡሰይ ናብዚ ዓዲ ዋላ ወዲ 28 20 ገለ እንዳ ይምፃእ እምበር ነዚ ኩሉ ዕድላት ሓሊፍኒ፣ ነቲ ንእሽተይ ሓወይ ግን ክሓልፈ ይብሉ። This is opportunities ሓወይ። Like እንተምሃርና ስታክ እንተበልና ካልእ እንተበልና እታ ትጭበጥ እዚኣ እያ፣ እታ actual እዚኣ እያ። This is the actual thing to do። ካልእ ኣይኮነን ማለት እዩ። So thank you, thank you ሱዛ፣ thank you ተስፋ ሚካኤል ደሳ፣ appreciate it። Great። Thank you ዳንኤል፣ thank you ተስፊቶም፣ thank you ገነት፣ thank you ገነት። Okay, so እዚኣ እያ እቲኣ ናተይ ዘምፃእኳ ሎማዓንቲ። I know ብዙሕ ክንዛረብ ንኽእል ኢና። ቫልዩ ሃውስ ንኣብነት ዓንተቦ ሰርች ይገብር ነይረ፣ ሓደ መፅናዕቲ የካይድ ኣለኹ ናይ ንእሽተይ ናይ ገዛ ሲ ትሪኡ ኣለኹም ፌድስ ገዛውቲ ኣብ USA median sale price ዝነበረሉ ኣብ ዝነበረሉ ራእዩ። እቲ ነገራት ከምዚ ጥራሕ እዩ ኣሕዋት። እዚ ንላዕሊ ትሪእዎ ዘለኹም እዚ ንላዕሊ appreciate እዩ። ዝኾነ ነገር ቫልዩ ዋላ ዳምፕ ይኹን ንላዕሊ እዩ ራእይዎ። ትሪእዎ ኣለኹም እታ ኣሮ እዚኣ ንላዕሊ እዩ፣ ንላዕሊ እዩ። ንኣብነት ኣብ 2000 ገዛውቲ 165 average sale ነይሩ ገዛውቲ ኣብ USA። Look today 431። Like ኣብ 2000 158 ሚእትን ገለ እንተነይሩስ ሕጅስ 431። መፅናዕቲ ኣለኒ ብካልእ ካልእ ጉዳይ ዘዳልዎ ስእሊ ከሰሩ ሳብ ፀናሓኒ እዩ። Like that ኣሕዋት፣ ነገራት እንዳተለወጠ እንዳዓበየ ግሮው እንዳገበረ ጥራሕ እዩ ዝኸይድ። ከምቲ ዘለዎ ስቴዲ ኣይከውንን እዩ ዝኾነ ነገር። ማስት ቢ ትማሊ እንታይ ኢለኩም ኣብቲ ክላሰይ ክምህራ ከለኹ ትማሊ ዓሚ ተእትዎ ነበርካ 2023፣ so far we can call it ዓሚ 2023 ተእትዎ ነበርካ ገንዘብ ኣብ 2024 ክትደግሞ የብልካ። ብውሕዱ ካብ 3 ክሳብ 4 ፐርሰንት ክቕየር ክኽእል ኣለዎ። ምኽንያቱ ማስት ቢ ነገራት ሃይ እንዳገበረ እዩ ዝኸይድ፣ ቫልዩ ኣፕሪሺየት እንዳገበረ እዩ ዝኸይድ፣ እንዳተቐየረ እዩ ዝቕየር። ሶ ክትነዊሕ የብላን። ሆፕ እዚኣ ሕፅር ዝበለት ከምዚ በቃ ትተሓዝ ኮይና እየ ረኺበያ ኣሕዋት። እዚኣ ሰብ ፅን ኢሉ ክሰምዓ እዩ። ደን ሽዑ ተመሊስኩም መፅናዕቲ ክትገብሩ ነቲ ስታክ ነቲ ዝበልናዮ ብዝያዳ ብዝያዳ ናይ ፊደል ፋይናንስ ካብ ሓደ ክፋል ክሳብ ትሽዓተ ክፋል ብዛዕባ ስቶክ ፅፉፍ ዝኾነ ኣመሃህራ መምህር ብርሃነ ኣብኡ ምሂርዎ እዩ። ሓንሳብ ኢና ነርና፣ ኣነ መምህር ብርሃነ ብሓንሳብ ኢና ንሰርሕ ስቲል እውን። እዚ ስቕልካ ሳይድ ቻነል ዝገበርክዎ እምበር that's our big channel ፊደል ፋይናንስ ኣሕዋት። ስቲል ብርሂን ራን ዝገብሮ ግን ኣብኡ መዓት ትምህርቲ ኢና ምሂርና። ሪል ኢስተት ኣነ ኣብ 10 ክፋል 10 ገለ በፂሐ፣ ምስ ኩሉ ሙሉ በፂሕና ነርና። So this is your Happy New Year. This is your Merry Christmas. This is how we can start. Simple term. So ገለ ሕቶ ተሊኩም ሕቶታት ክምልስ። Love you all. Thank you. ኣብዚ ዝመጻኹም ብልቢ የመስግን። ሕፅር ኢላ ክትሓልፋ ኣለዋ፣ ፅፍፍ ዝበለት ማለት እዩ። So እዚ ኩሉ ግን ዝበልኮ እቲ ናይ ትማሊ ክላስ እንድሕር ርኢና ናይ 2 ሰዓትን ገለን ብዛዕባ ማይክሮ ኢኮኖሚ ኩሉ ቁጠባ ሕጂ ንዑታት መፅናዕቲ ተገይርኩምሉ እሞ ከዓ ሞር ኣግረሲቭ ናብቲ 20 ፐርሰንት 20 ገለን ፐርሰንት ዝበልና ይኹን ከይድ ንኽእል ኢና። Don't forget ሓወይ፣ ኣይትፍራህ። እንድሕር ሃይ ከይዱ ምሻጥ ሸጥካ ምውፃእ እውን ኣሎ። ደን ተመሊስካ ናብቲ ማርኬት ክትኣቱ ትኽእል ኢኻ። Like what I did. 2000 ሃይ ከይድና፣ ፅቡቅ ከይድና፣ ሱቕ ኣይበልናዮን፣ ኣውፂናዮ፣ ኣግረሲቭ ኢና ኣቲና ነርና፣ ኣውፂናዮ፣ ሸጥናዮ፣ ታክሲ ከፊልና፣ ቀረፅ ከፊልና፣ ሕጂ ከዓ ኣቲና ኣለና። ሕጂ ከዓ ክንሪኦ ኢና ከመይ ይኸይድ። እዚ መፅናዕቲ ዘድልዮ እዩ። ነቲ ማርኬት፣ ነቲ ፌደርስ፣ ፌደራልስ እንታይ ይገብሩ ኣለዉ፣ ነቲ ማርኬት ከመይ ገይሮም ይኣልይዎ ኣለዉ፣ just የመለ። Let me share to you what is the expected, by the way. All right. እዚ ዳታ CME Fed ቱልስ በዚኣ እዮም ዝኸዱ። 29 መዓልቲ ይተርፎም። ብሕጂ እንታይ ዓይነት ለውጢ ከምፅልና እዮም? ጠጠው ድዮም ክብሉ ዋላ እንታይ እዮም ክብሉ? ግን according to market እንታይ ይመስለኩም? እዚ እቶም ሓደሽቲ ሕጂ ፎሎ ትገብሩን ዘለኹም ኣሕዋት ነዚ ዳታ እዚ ብጣዕሚ ክኸብደኩም ይኽእል። ነቶም ትፈልጥዎ ምሳይ ዝፀናሕኩም ግን ራይ so far ዘለና ንሕና ኢንተረስት ሬት ሃይክ ዘለና ካብ 5.25 ክሳብ 5.5፣ እዚ ፋንድ ሬት እዩ። So ኣብ ዝመፅእ ጥሪ፣ መወዳእታ ጥሪ 84.5 ፐርሰንት ሲ ኣይውስኹን እዮም። For sure ኣይውስኹን እዮም። ገለ something happen እንድሕር ብሬክ ተዘይገይሩ፣ ተዘይተሰሩ ማለት እዩ። ከም ዘይውስኹ ንኣምንና። ንሕና ንደሊ ዘለና ክትቅንሱ፣ ክቕንሱ 15.5 ፐርሰንት ከዓ ክቕንሱ እዮም ይብል ኣሎ። ካብ ሕጂስ ክቕንሱ እዮም ዝኽእሉ። ስለዚ ካብ ሕጂስ እንድሕር ነስኻ ናይ ስታክ ሰብ ኮንካስ you have to move forward. S&P 23 point something ግሮው ገይሩ ኣብዚ 2023 ርኢኹም ዶ? 23.34 ግሮው ገይሩ። This is a lot. To me, it's a lot. ዘእተኻዮ ክንደይ እቲኻ ገንዘብ ዘእተኻዮ ስለ 23 ነጥቢ ገለ ግሮው ገይሩ ይብለካ ኣሎ። ማሳኻ ይሃረንካ በቃ ገንዘብካ day and night ትሰርሓሉ ገንዘብ ማለት እዩ። So መዓስ እዮም ተርን ዝገብሩ፣ መዓስ እዮም ካት ክገብሩ? Like we are expected, okay, ማርች፣ ጥሪ ገይሮም፣ so ወርሒ ክልተ ይገብሩ እኒኦም፣ ማርች ራእይዋ። They will start cutting March 0.25. Happy, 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 happy. Market's gonna be grow. So far 2023 እውን ግሮው ገይሩ እንዲ፣ 2024 ከዓ ራእይዋ። ካት ክገብሩ እዮም። I am so happy to see this number down. ምክንያቱ ኣብዚኦም ነይሮም፣ ናብዚ መፂኦም ኣለዉ። So ካብዚኣ ካት ክጅምሩ እንድሕር ኮይኖም፣ that is the most። So May እንታይ ይመስል? Still 66.1, 5.25, 555 ኣሎ። So 550, it's kind of scared ናይ May, like ተለዊጡ፣ I have no idea, but it just, this is market. Okay, January ወርሒ ሽዱሽተ እንታይ ይመስል? 4.5 ክሳብ 4.75። This is a big change። ክሳብ ሓደ 1 full percent እንድሕር ካት ገይሮም ተመራፂ። ነዚ ኩሉ ካት ገይሮም ነቲ ሬት ኦፍ ትማሊ ገሊፀ ኣለኹ ኣሕዋት። ሬት ኣፕዴት ሞርጌጅ ንረአዮ how it looks። እዚኣ ይጥቀም ምክንያቱ ንኩሉ ክትጥዕመልና። ኦኬ፣ ዊክኤንድስ ሆሊደይስ ስለ ዝኾነ ዋላ ሓንቲ ክንርኢ ንኽእል ኢና። Just nothing, 6.6። So ካብ ፅባሕ ኢና ክንሪኦ ነዚ ዳታ እዚ ኣፕዴት ዝገብር እንዳይገብርን። So በቲ ኮይኑ በቲ ኣሕዋት፣ እዚ እቶም ምሳይ ትኸዱ ኩሉ ሻዕ ትፈልጥዎ ኢኹም። እቶም ሓደሽቲ ቁሩብ ክብር ክብለኩም እዩ። So happy new year. Thanks for coming, ተስፋ ሚካኤል ደስታ። Thank you for coming, Suzanne. Thank you for coming, Daniel Asmelash. Thank you for coming, Meron Abrahale. Thank you, Tesfit, as always. Thank you, Skuflom. ዝምፅሓፍኩም ማለት እዩ። Thank you, ገነት። Thank you, ገነት። Thank you, ደጀን ድሓትነይ። Thank you, ኣብርሃም ሓጎስ። Thank you, ደጀን። So ኩለኹም ቴክስት ገበርኩም thank you, love you all. So we have to go. Happy new year again. Let's fly together ኣሕዋት። Let's fly together. Let's, like, special the youngest, let's get it, have this without even any word ማለት እዩ። Alright, መሰጅና ንህብ ኣለና። ንሕና ኣይተጠቀምናሉን እሞ ተጠቀሙሉ። ንሕና ሓሊፍና እዮም፣ ሕጂ ንጥቀመሉ ኣለና፣ ንዕንድረሉ እኳ ኣለና፣ ግን ከምቲ ዝነበረ ግዜ ስለ ዘይብሉ ቁሩብ ፍልይ ዝበለ እዩ። Okay, happy new year. Got you guys. Is there any question? ኣፅዋር እንዲዮም ዝሸጡ ዘለዉ ከፋሊ ግደፍ። Okay, any question? ይቐኒልና። Thank you. ዝኾነ ሕቶ ኣሎ ድዩ ክንማልኦ ዝግባኣና? ከምኡ እንተኮይኑ ግን ክንገድፋ። Thank you, Sudan. All right, appreciate it for you. We love you too, everybody. Okay, bye guys. Thank you.